سلام زحوي سلام دو اصلا كل خسر هو زي السر حتى ما حنصار شام تنير اي ولدتي ده تعالوا سلام فتوات تخطاتل تمدبيا بزلخم وسلامكم بزحنداولكو لومون كم تلمود بحدش حبريتا مزيكم اللهم نلومناكم زابولا حبريتا كلتا بتعم حزن زخون حبريتا تاتا اللواني كابن اتحادة إما تيك توكر ويدما إما نيبا انداتا بحال زفلتها اب تيك توك كم ايات خستا خوينو بوزح مزانا قعتنا امهرتن زخونو فيديوتات اندالقاق زفلت حزقن بتعم محزن زخونه ጉዳይ ያጋጥመዋለም ንሱ ድማ ተጨውዩ ወለዲ ልዕሊ ዓቀኖም ገንዘብ ንካፍሉ ተሓቲቶም አለው ብዛዕባ ሱ አዲቦም ድማ ቤተሰብ ንትዛረው ወዘረባሎ ሱ እንታይ ዝብልና ወካብለልኩም እዚ ትሪወልኩም አማኑኤል ገብረህይወት ይባል ናይ ቲክቶክ ስሙ ኢማኔ ፓሌሊና ሁሉና ንፈጡና ኣብ ቲክቶክ ብዙሕ ዝበለ ተኸታሊ ነበሩ ደስ ዝብል መዘናግዒ ቪድዮታት ዝሰርሕ ተስፋ ነበሩ ቆልዓዩና أماخل مغلد دلالو أتاليلو مالتيو حيزو مويدف دحري لتوسنا مع التلالة بتعامي مدنجز من أختي لولدو تلا يخلونا جنزو نحر لي سيريدهم هيوت ودهم أيتقني ليل ما فرار حمل أختي يتلا أخومنا زمو للدلالة لتتيقوا جنزب دعلي عاقم مسلخنا ودنا لمدحان لك تحجزنا بسن فتاري نلمن يوم لولو تخلو ساعات عاب سرح بوت عاب كبابي جورخ موبايل قرص فيت المعراب اتي الخلل لكم لستن لك تحجزوا مالتنا بأكل يدخل للا بسلك وصري 0 زيرو حدا 3 حدا لكم هيوت مزقو بالاسم محقاس تخليكم بيساوت كم سمعكم بحقي بتعمي زحزنك إما أب تقرأي زلو تساقامات تساويرو عرسون ملوات لعالن تحتن زبل زنبرا السبيم حزقنك أب كم زعينة سبات خم زعينة بدل كفتزام كله بتعمي زحزنك مالتي وسلازي أب تقرأي زفتزام زلو قبنات ودسو كفتزام ميلخات زي تسبا يوم بتعمي زحزنو بحقي دك سبات كنداينا يخفينا خم زلنا زام مالاختكاي نزي وطعت زي نبعرسون ملوات لعالن تحتن زبل زلو سب دما كم زعينة مالتون دلل تشويدم ጨውየም ንቤተሰብ ድማ እዚይ ዓቀኖም ገንዘብ ንከኻፍሉ ከሓቱ ከሉ በሐቂ ክንዳየና ይተጫኻኺና ከም ዘለና ይዛማላኸተካ ስለዚ ቤተሰብውን ማለቱን ዝተሓተትዎ ገንዘብ ዋላ ስፔሲፊክ ይዛረው ግን ልዕሊ ዓቅሞም ከም ምዃኑ መጠን ሓገዝ ሓቲቶም ኩላትና ድማ ብልተኻለና መጠን ንዝሓውና ንሓግዞ ጽባሕ ኣብ ላዕለ ደረጃ ክበጽሕዮም ትቢሎም ተስፋ ካብ ዝግበሩ ዝነበሩ ሰባት ሓደ ኤማ ሓውናይ ስለዚ ንኤማ ድማ ብልተኻለና መጠን ኩላትና ንተሓባበር ሳሕበሪታ ዝውና ብዙሕ ሰብ ንክባጻዕ ሼር ንግበር ዝምልከቶ ኣካልውን ማለቱን ዝሓውና ካብ ዘለዎ ማለቱን ካብ ጭንቅን ጸበባን ቤተሰብውን ነዚ ብጣዕሚ ተስፋ ዝገበርዎ ወዶም ከምዛ ዓይነት ነገር ክበጽሕ ከሎ ክንዳየናይ ክጉድኡ ከም ዝኽእሉ ቃላት ክገልጹ ኣይኽእሊ ስለዚ ኩላትና ብልተኻለና መጠን ንዝሓውና ንምድሓን ለዓልን ተሓትን ክንብል ጻውዒት ክናቀርብ እንፈቱ ናፍቱ خلای حبرته ክሰግር ከለኹ ድማ ንብዙሓት ሰባት ዘሕዘነ መጨረሻ ሓውናይ ንሱ ድማ ፊላ ካብ ዝጠፍ ልዕሊ 2 ወርሒ ኣውፂሩ ኣብዚ ግዜ እዚ ድማ ብዙሕ ሰብ ንፊላ ድምጽ እንዳኾኖ ንክርከውን ብዙሕ ጻዕርታት እንዳተገበሩ መጽዮም እዮም ዋላ እኳ ብዙሓት ሰባት ናይ ፊላ ድሃይ ተረኺቡ ከምውን እቲ መጀመርያ ክጠፍ ከሎ ሒዝወን ዝነበረ ስልኪ ከምውን ዝተፋላለዩ ንብረታት ተረኺቦም كمون 4 نفيلا ጨውየም ተባሂሎም ዝተጠርጠሩ ኣብ ከተማ መቐለ ክፍለ ከተማ ዓዲ ሓቂ ምስ ዝተፋላለዩ ንብረቶም ከምውን ምስ ባጃጆም ተዳሒዞም እንዳተባሃለ ተነበረ ንሕና እውን ብዙሕ ግዜ ፊላ ክርከብ ዝባሃል ተስፋታት ነርና ምክንያቱ ፊላ ምንም ዓይነት በደል ኣይበደለይ ነይሩ ተጨውዩ ለተወሰነ ገንዘብ እዮም ዝደልዩ እምበር ንፊላ ክምልሱ ወይም ዝባሃሉ ተስፋታት ነርና ሕዚ ግን ብዛዕባ ፊላ እንዳወፁ ዘለዎ ሓበሬታታት ብጣዕሚ ዝሕዝኑ
ሓበሬታታት እንዳወጡ ዝርከቡ ከም ዝፍለጥ ፊላ ዝጠፈሉ ካብ ማይ ጻዕዳ አይጋም ተባሂሉ ኣብ ዝጽዋዕ ኣብ ናይ ስራሕ ቦቱ መሹ ሰዓት 2 አካባቢ ናብ ገዙ እንዳተመለሰ እዩ ተጨውዩ ዘሎ መጀመርያ ናፍታ ባጃጅ ክወጽእ ከሎ ናብ በዓልቲ ገዙ ደው ኢሉ ንገዙ ከም ዝመጽእ ዘሎ ተዛሪቡ ድሕር ግን ድሕር ንተወሰነ ድሕር ፍርቂ ሰዓት ስልክውን ምስራሕ ጠጦ ከም ዘበለ ብድሕሪ ድማ ምንም ዓይነት ሓበሬታ አይተረኸበ ቤተሰቡን ፊላ ከም ዝጠፈአ ፈሊጦም ሰብ ድምጽ ክኾነሉ ንክእልሽ ጻውዒት እንዳቀረቡ መጽዮም እዮም ሕዚ ግን ብዛዕባ ፊላ ማለት እውን ዝኹላይ ወርሒ ምንም ዓይነት ሓበሬታ ዘይምርኻቡ ማለት እውን ብህይወት ይሃሊ አይሃሊ ከምውን ብዛዕባ ፊላ ምንም ዓይነት ዝተባሃለ ገንዘብ ዝተሓተተ የለይ ብምንታይ ምኽንያት እውን ከም ዝተጨወየ ምንም ዓይነት ሓበሬታ አይተረኸበ ማለት እዩ እዚ ድማ ልዕሊ 2 ወርሒ ናበይ ከም ዝኸደ እንታይ ከም ዝኾነ ድማ ሓበሬታ ምስኣን ማለት ብጣዕሚ ዝሕዝነካ ሕዚ ድማ እቲ ብጣዕሚ ከቢድ ዝገብሮ ነገር ድማ ኩሉ ሰብ ተስፋ ቆሪጹ ብዛዕባ ፊላ ዝዛረበን ንፊላ ዝእልሾን ሰብ የለይ ምዃኑ እዩ ስለዚ ኩሉ ሰብ ብፊላ ተስፋ ዝቆረጽዮም ዝመስሉ ብዛዕባ ፊላ ዝእልሽን ብዛዕባ ፊላ ዝግደስን ሰብ ኣብዚ ሕዚ ግዜ የለይ ቤተሰብ ብቻ ጨኒቅዎም ብዛዕባ ፊላ ምንም ዓይነት ሓበሬታ ሲኖም እንዳበኸዩ ዴይሊ ብሓዘን እዮም ዝሕልፍዎ ዘሎ በተለይ ደቁ ምስ ኣቦም ብጣዕሚ ርክብ ስለ ዝነበሮም ማለት እውን ናቦም ብጣዕሚ ስለ ዝፈትይዎ ዝነበሩ ሕዚ ኣቦና ናብ ኸይዱ እንዳውሉ ናዲዮም ብጣዕሚ ከምዛ ችግርዋ ዘሎ ውሳ ድማ ኣብ ስራሕ ይኸይዱ ክመጽእ እንዳበለት እስካዕ ኸዚ ብጣዕሚ ትጨኒቃ ከም ዘላ ብዙሕ ግዜ ኣብ ማሕበራዊ ሚድያ እንዳሰማዕና መጽኢና ኢና ሕዚ ድማ ብዛዕባ ፊላ ዳሃይሲና ደቃ ድማ ብሓደ ወገን እንዳቸገርዋ ኣብ ከቢድ ስቃይን መከራን ከም ዘላ እዩ ዘመላኽት እዚ ድማ ብሓቂ ብጣዕሚ ዝሕዝነካ ንዝሓውና ምንም ዓይነት ሓበሬታ ወይን ገንዘብ ሃውና ዝብል ሰብ የለይ ወይ ድማ ትጨውዩ እዚ ትጨውይሉ ምኽንያት አይተፈለጠ ከምውን ለኾነ ጉዳት ተበጽሕዎን እዚ ኮይኑ ዝበሃል ነገር የለይ እዚ ምዃኑ ድማ ብዛዕባ ሰባያ ከምውን ቤተሰቡን ብዛዕባ ሓዎም ምንም ዓይነት ሓበሬታ ዘይምርኻዎም ኣብ ከቢድ ሓዘንን መከራን ከም ዘለው ተፈሊጥሎም እዚ ብሓቂ ብጣዕሚ ንኹላትና ካጋጥመና ዝኽእል ድምጽ ክንኾነሉን ግዴታና እዩ ምኽንያቱ ጽባሕ እዚ ጉዳይ እዚ ኣብ ገዛና ዘያንኳዕኩሕሉ ኣብናትና ኣብ ቤተሰብና ዘያጋጥመሉ ምኽንያት የለይ ሃምዛ ዓይነት ነገር ካጋጥም ከሎ ስቁኢልና ንሕልፎ ተኾይና ጽባሕዋና ካጋጥም ከሎውን ካልኦት ሰባት ከምኦም ገብርዎ ስለዚ ኩላትና ተሓባቢርና ንዝሓውና ድምጽ ክንኾነሉ ከምውን ብሓቂ ማለት እዩ መንግስቲ እውን ትኹረት ገይሩ ንዝሓውና ንክእልሽ ጻውዒት ንገብረሉ ዝግባእ ጉዳይ እዩ ዝሓውና እዚ ብሓቂ ቤተሰብ ተሻቂሉ ደቁ ናቦም ሲኖም ዴይሊ ኣቦና ይመጽዲ እንዳውልና ዶም ኣብዛ ችግርሉ ግዜ ንሕና ድማ ጸጢልና ንሕልፎ ተኾይና ብሓቂ እዚ ጉዳይ እዚ ትኹረት ክባው ዝግባኦ እምበር ከምዚ ኢልካ ክሕለፍ ዝግባኦ ጉዳይ ይኾነ ንዝሓውና እውን ብዙሕ ተስፋ ካብ ዘለዎም ሰባት ሓደ ዝነበረ ብዙሕ ጽዒሩ ክበልዕ ዝኽእልን ብዙሕ ነገራት ክልውጥ ዝኽእል ዝነበረ ሰብ እዩ ማለት እውን ብዙሕ ግዜ ትኹረት ክባው ዝግባኦም ነገራት አልዒሉ ኣብ ማሕበራዊ ሚድያ ዝዘርጋሕ ከምውን ኣብ ናይ ፕሮዳክሽን ስራሕቲ እውን ብጣዕሚ ንጡፍ ኣብ ሚድያታት እውን ዝሰርሕ ዝነበረ ሰብ ስለ ዝኾነ ንዝሓውና እዚ ኩላትና ድምጽ ክንኾነሉ ይግባእ ክብል ይፈቱ ንሎምናኹም ዘበልኹ ሓበሬታ እዚ መስል ካሊ መዓልቲ ብኻሊ ቪድዮስ ካንራኸብ ዳሕን ኩኑ ሰናይና